راديو إرنا راديو إرنا كاب كتما باريس محلالة في إرتوران غازت إنياتا زدالو نتس راديو سلامتنا يبصحكم باريس كاب زركب قوام استوديو راديو إرنا نايلومي سولوس سلسة مقابيت كل تشحن عسران فنونا يفلمالو مكتالكم بخبري نعدم إرترا كبيد مقاسب مسالات يغسل مهلو حبرات هجرات التحساسيبو كورونا فيروس هجرات أفريقيا زيغتاتن كاب تشاينا بهتص زيوت سألو مخنيات واحد عقمي تبايلو ناب سومال مستيراو عدد زكادو 11 أولات بايتو كينيا تغيدوم راديو إرنا زينب زرزر أبيرترا نوي عامتات سريتو زلو مقاسب مسالات بزغف ملكو يغسل مهلو أب جنيفا استقابئ مبل 43 بايتو 7 مسالات حبرات هاجرات التحساسيبو لعلواي كوميشنر حبرات هاجرات نسبا مسالات ميشيل باشلت نتي بوساني 41 ازبار حدا زفلت قداي مقاسبا مسالات يرترا من الكتاب زغربتو تسبسب منقس يرترا اب حمله 2018 مس إثيوبيا سمع سلام كتيمو مجيبوتي تراخيبون من الصومال دما زمدنو احديسو نكوان تقونه او وشتاو قدايات بفلاي دما اب سبا مسالات قنا زي ترأيه ممحياش كم زي له ازخاخيرا نساب توسخي اكواد اب زغدده مسل امنتاتن هيمانوتاوين تكالاتن يغاس مهلو اب لعلي تكالات كاثوليكايت بيت كريستيان يرتراز توسده ناي مغاس سغمتي كم ابنت تقريبا اب يرترا بهيمانوتن امنتن نقفيتان منغستن تسابيبو حيالو زيغاتات تاغر بزي حغاو مسرح مسار قصالي زرف فصاميتات مخانو زملكتت اتا كوميشنر ناي غزي غدب زيبلون غدد وتهدراو عسكرنان حده كابتي مسل زيغاتات تاغر نمغاس اوراه طنقتات مخانو اسميراتلو حبرات هاجرات ام ممحياش سبع مسالات متكور مس منغس يرترا متحغاز كبركت زلو قربنت نا منغس يرترا كم زلا خدمه ام وداتا افليتا مبل 43 بايتو سبع مسالات حبرات هاجرات ابتن جنون مغاز سبع مسالات زرايلن كم يرتران ايران زا مساله حيالو هاجرات متكور كاب 24 لكاتيت كساب 10 مغابيت اب جنيفا يسلاسلالو هاجرات أفريقيا أب تشاينا مهدرة تمرت نزركبو أشحات زيغاتاتن بهتصوص كيوصان فلي حكمنا وكنكن كي جبرالو من عقمي كم زحات أرنتا قليزو بفلي أبتي بحمام كورونا فيروس بزيادات تقعيزلو كتما وهان تركبو زوبا هوبي زركبو أستاد حموش تشح تمارو أب الزلو توشبو مكوان تلو هاجراتهم بهتصوص كوصاهم يخونا قبو حكمنا ومرمرا كجبرالهم بزي مقالن نناب عدوم كفانو كم زي كالو زيتا فلالي وغنات كالت هاجر يقلتلو مبزحتن هاجرات يوروبان أمريكان كاب تشاينا كوصونز دليو زيغاتاتن بهصوص بموصا ملو حكمنا ومرمراتات كجبرالو من كلوا كاب تشاينا كوصو زخالو زيغاتات هاجرات أفريقيا غنا كاب امايت كمزي حلفيو زتقز سودان ابز حلف قنيات استاد كل تميت زخونو تمهرا كاب كتما وهانا تشاينا بمنقد امارات ابيلا كمزو صاتن غبو حكمناوي كنكن تجبرلهم كمزلان كغلصن كلو كم دوب افريقيا ليبيا موروكو موريشيسن تونيزيان زا مسلا حدا هاجرات دما قطعتات ودب طعنا عالم بزمال منقدي عسرتات زيغاتاتن كوصا كيلن الله بزحات تمهرو زيغاتات هاجرات افريقيا دما هاجراتهم كاب تشاينا زوبا هوبي بوهصص كوصاهم بمنقدي محبراوي ميدياتات يطلبلو كتما وهان زتقالله زوبا هوبي ناي تشاينا عسرتات يرتراوين زركبوم استاد 5000 زيغاتات هاجرات افريقيا ابز تفلاليا يونيفرسيتات مهدره تمرتهم ام كتتاليم صنيحهم انتغونه بسنكي كورونا فيروس زبزح يونيفرسيتات زوبا تعصيو يركب بدرجه عالم استاد 9000 سبات بكورونا فيروس كتقعن كلو لعلي 3000 سبات دما مويتهم زبزحو كابزوم قدات اب تشاينا كوانتغونه اب دوب كوريا ايران هاجرات اوروباون ببزحي ترايلو زاغيت اتازو حدا ملكتات زحمام زترأي هاجر افريقيا ناب سومال مستيراو عدد زكادو 11 ابالات بايتو كينيا ناب هاجرو ما بستملسلو اب معرفونه فرتي جومو كينياتا كم زتقيدو مع كنا زينا كاب نيروبي حبيرن اتوم الصومال نزداو بزوبا دوباو مبراق زوكلو ابالات بايتو كينيا ناب الصومال ني حدا معلت مبصح كايدوم بسنبت حدا مغابي تاب زتملسلو ابتي معرفونه فرتي نحيالو ساعات تتحيزوم دحري زتخايدلهم مرمره بنصا كم استفانو منستر وشتاو غدايات كينيا فليتو እቲ ሚኒስትሪ ኣብ ዝሃቦ መግለጺ ንሳቶም ኣብ ዝተኻየደሎም መርመራ ናብ ሶማል ዝበጽሕሉ ምኽንያት ብዛዕባ ጸጥታን ኩነታት ትምህርትን ናይቲ ዘዳወም ክፋል ሶማል ንምዝታይ ናብቲ ሃገር ከም ዝኣተው ምግላጾም ጠቒሱ ዘካየድዎ ዑደት ካብ መንግስቲ ኬንያ ፈቃድ ዘይረኸበን ንመንግስቲ ዘይወከለን እኳ እንተኾነ ኣብ ልዕሊኦም ዝምስረት ዝኾነ ክሲ ከም ዘየለ እቲ ሚኒስትሪ ብተወሳኺ ገሊጹ
ዕጡቓት አልሸባብ በብዝሒ ከም ዝንቀሳቐስሉ ዝንገረሉ ምስ ሶማል ዘዳውብ ከባቢታት ጋሪሳ ዋጂርን ማንዴራን ሓደ ካብቲ ዓበይቲ ጸጥታዊ ስጋታት መንግስቲ ኬንያ እዩ። አልሸባብ ኣብቲ ከባቢ ተደጋጋሚ እዋን መጥቃዕታት ከም ዝፍጽም ይፍለጥ። ዜና ኣብዚ ተፈጺሙሎ። ሰላም ከመይ ተቐኒዩ ዝኸበርኩም ተኸታተልቲ መደብ ስፖርት ሎሙን ንቕድድም ብሽክለታን ኩዕሶ እግርን ዝድህስስ ዝተፈላለየ ሓበሬታታት ስፖርት ሒዝናልኩም ቀሪብና ኣለና። ምክትታልኩም ብኽብሪ ንዕድም። ካብ 23 ለካቲት ክሳብ ዝሓለፈ ሰንበት ባሕቲ መጋቢት ክካየድ ዝቐነ ኣብ ኣፍሪቃ ብዕቤቱ ምስ ላትሮፒካል ኣሚሶ ቦንጎ ናይ ጋቦን ኣብ ቀዳማይ ደረጃ ዝስራዕ ዙር ሩዋንዳ 2020 ብጎብለልነት ኣባል ሃገራዊት ጋንታ ኤርትራ ናትናኤል ተስፋጽዮን ተፈጺሙ። ኣብ ቱር ላትሮፒካል ኣሚሶ ቦንጎ ናይ ጋቦን ሰኣን ሓንቲ ካልኢት ንብጫ ማልያ መወዳእታ መዓልቲ ዝሰኣነ ናትናኤል ነዚ ናይ ብቕድሚ ትማሊ ክብሪ ዝበቕዐ ኣብ ሳልሳይ መድረኽ ካብ ካዛኪስታናዊ ተቐዳዳማይ ክለብ ቪኖ ኣስታና ዩቭጊነይ ፌዶሮቭ ንዝመንዝዓ ብጫ ማልያ ኣብ ዝቐጸል 5 መድረኻት ምስ ብጾቱ ብሓባር ንሙሓሳ ሓያል ቃልሲ ድሕሪ ምክያድ እዩ። ብ23 ሰዓታት 13 ደቓይቕን ሓንቲ ካልኢትን ብጫ ማልያ ዝተገዝመ ናትናኤል ንጻዕዳ ማልያ ብሉጽ መንእሰይ ከምውን ንማልያ ብሉጽ ኣፍሪቃዊን ክውንን ክኢሉ እዩ። ምስ ኢጣልያዊት ኮንቲነንታል ክለብ ኤንቲቲ ዝጻወት ወዲ 20 ዓመት ናትናኤል ናብቲ ናይ ሰንበት ውድድር ካልኣይ ደረጃ ሒዙ ንዝነበረ ሩዋንዳዊ ሞይሴ ሙጊቫ ናይ 1 ደቂቕን 30 ካልኢታትን ጋግ አንጺፉሉ ኣትዩ ነይሩ። ናቱ ኣብቲ ዕለት ብሙጊሻብ 36 ካልኢታት እኳ እንተተበልጸ ኣቐዲሙ ፈጢሮ ብጸንሐ ርሕብ ዝበለ ፍልልይ ግን ንስዕረት ክቀላዕ ኣይከኣለን። ብ54 ካልኢታት ላዕለዋይ ኢድ ብምሓዝ ኣርሓ ዙር ሩዋንዳ 2020 ኮይኑ ኤርትራዊ ተቐዳዳማይ ዳዊት የማነ ብወገኑ ብ21 ነጥቢ ተሸላሚ ቀጠልያ ማልያ ቀጽበታዊ ውድድር ክኸውን ብምኽኣሉ ኤርትራ ብሓፈሻ ኣብዚ ናይ ሎሚ ዓመት ዙር 4 ማልያታት ናብ ከብሓ እትያ። ካብ ትሕቲ ቁጽጽር ኤርትራ ክወጻ ዝኽኣላ ማልያ ንጉስ ዓቐብን ናይ ጋንታ ማልያን ጥራየን። እዚ ናይ ሰንበት ዓወት ምስ ተረጋገጸ ማእለያ ዘይብሎም ኤርትራውያን ኣብ ማሕበራዊ ገጻት ሓጎሶም ኣብ ርእሲ ምግላጾም ነቶም ምስ ኩሉ ናይ መሳለጥያታት ሕፅረታትን ብድሆን ነዝረዚን ዓወት ዝሓፈሱ ኣባላት ሃገራዊት ጋንታ ኤርትራን ኣሰልጣኒኦም ሳምሶን ሰሎሞንን ናእዳህ ኣውሒዞምሎም። ነቲ ኣብ ውሽጢ ከተማ ኪጋሊ ዝተኻየደ 89.3 ኪሎ ሜትር ርሕቐት ዝነበሮ ኣዝዩ ጽንኩር ናይ መዛዘብ መድረኽ ናይ ክለብ ኒፖ ዴልኮ ተቐዳዳማይ እስጳኛዊ ማኑኤል ዲያዝ ክዕወተሉ እንከሎ ተቐዳዳማይ ፈረንሳይት ክለብ ዲሬክት ኤነርጂ ኤስቶንያዊ ራያን ተራይማን ማልያ ንጉስ ዓቐብ ኢጣልያዊት ክለብ አንድሮኒ ጂካቶል ድማ ጎብለል ጋንታታት ኮይና ማልያ ብልጽቲ ጋንታ ተሸሊሞም። ዳንኤል ተኽለሃይማኖት ኣብ 2010 መርሃዊ ቅዱስ ድማ ኣብ 2019 ተዓወቲ ብጫ ማልያ ዙር ሩዋንዳ ኮይኖም ከም ዝነበሩ ዝዝከር እዩ። ካብ ብሽክለታ ናብ ኩዕሶ እግሪ ምስ እንሰግር ንዝረኸበተን ጋንታታት እናቐርሰመት ን422 መዓልታት ከይተሳዕረት ዝመረሸት ክለብ ሊቨርፑል ዝሓለፈ ቀዳም ኣብ መበል 19 ተርታ ብዝነበረት ዋትፎርድ ካብ ናህራ ተዓጊታ። ኣርሰናል ኣብ ዓመተ ስፖርት 2003-2004 ንዝለበሰቶ ናይ 49 ተኸታታሊ ግጥማት ክብሪ ዘይተሰዓርነት ከትመጣጠርን ኣብዚ ሒዝናዮ ዘለና ናይ ውድድር ወቕቲ ድማ ከይተሰዓረትን ጸንሐት ሊቨርፑል ብዋትፎርድ 3-0 ተዋሪዳ። ንሓደ ሙሉእ ናይ ውድድር ዓመት ስዕረት ከይቀሰመት ብምፍጻማ ተሸላሚት ወርቂ ጫማ ንኽትከውን ዝበቕዐት እንኮ ጋንታ ኣርሰናል ንበይና ሒዛቶ ንጸንሐት ክልተ ክብረ ወሰናት በታ ብ79 ነጥቢ ትመርሕ ዘላ ሊቨርፑል ከይብጻሕ ብሓባር ምስ ደገፍታ ኣመና ተሻቂላ እኳ እንተጸንሐት ሰኔጋላዊ ኣጥቃዓይ ክለብ ዋትፎርድ ኤስማይል ኣሳር ግን ንልዳት ሊቨርፑል ክልተ ግዜ ብምድፋርን ንሳልሰይቲ ድማ ንትሮይ ዲነይ ብምቕባልን ተጻዒንዋ ካብ ዝነበረ ኣዝዩ ከቢድ ስግኣት ገላጊልዋ። ልዕሊ ዝኾነ ይኹን ኣካል ነዚ ውፅኢት ኣመና ዝተሓጐስሉ ደገፍቲ ኣርሰናል ክለቦም ንኤስማይል ኣሳር ልክዕ ከም ቴሪ ኦንሪ ኣብ ኣፍ ደገ ኤሜሬት ስታድዮም ሓወልቲ ክሰርሓሉ ብመንገዲ ማሕበራዊ መራኸቢታት ይጽውዕ ኣለዉ። ኣብ ካልእ ግጥማት ብ50 ነጥቢ ሳልሳይ ደረጃ ሒዛ ዘላ ሌስተር ሲቲ 21 ነጥቢ ብምሓዝ ኣብ መወዳእታ ብዘላ ኖርዊች ሲቲ 1-0 ክትሰዓር እንከላ ብ45 ነጥቢ ራብዓይ ብምዃን ንሌስተር ትስዕባ ዘላ ቼልሲ ድማ ምስ ቦርንማውዝ 2-2 ተፈላለያ። ብ40 ነጥቢ ኣብ ሻልሻይ ተርታ ንጸንሐት ቶተንሃም 3-2 ዝረትዐት ወልቭስ ንገዛእ ነጥባ ናብ 42 ደረጃ ድማ
ካብ ሻምናይ ናብ ሻድሻይ ክባቢላ ነቶተናም ናብ ሓምሻይ ኣውሪዳታ ነወልቭስ ብጎል በሊጻ ተመሳሳሊ ነጥቢ ዋህሊላ ዘላ ሓምሻይ ደረጃ መስርዕ ሒዛ ትርከብ ማንቸስተር ዩናይትድ ቦገና ብ37 ነጥቢ ኣብ መበል 11 ደረጃ ምስ ዘላ ኤቨርተን 1-1 ተፈላለያ ገጠም ክሪስታል ፓላስን ብራይተንን ብዓወት ፓላስ 1-0 ክፍጸም ከሎ ኒውካስልን በርንሌይን ድማ ብዘይሸቶ 0-0 ተፈላለየን ማንቸስተር ሲቲ ንሳልሳይ ተኸታታሊ ዓመት ጽዋእ ካራባኦ ኣልዒላ ኣብዚ ብቕድሚ ትማሊ ሰንበት ዝተሰላሰለ ናይ ፍጻሜ ገጠም ማንቸስተር ሲቲ መንገዲ ሰርጂዮ ኣጉዌርን ሮድሪን ብዘቑፀረተን 2 ጎላት ነታ ካብ ሞዋና ሳማታ ሓንቲ ሸቶ ዝረኸበት ኣስቶን ቪላ 2-1 ስዒራታ ኣቐዲሙ ንክለባት ባርሰሎናን ባየር ሙኒክን ዝዓለመ ኣሰልጣኒ ማንቸስተር ሲቲ ፔፔ ጓርዲዮላ ምዛብ ሰንበት ዝጨበጣ ጽዋእ ነብዝሒ ዋናጩ ናብ 29 ኣበሪኽዎ ጓርዲዮላ ዛጊት ምስ ባርሳ 14 ምስ ባየር ሙኒክ 7 ንማንቸስተር ሲቲ መሪሑ ድማ 8 ዋንጫታት ኣልዒሉሎ ኣብ ግጥም ኤል ክላሲኮ እስጳኛ ሪያል ማድሪድ ብቕድሚ ትማሊ ሰንበት ንቀንዲ መቐናቕንታ ብነጥቢ ክትመርሕ ንዝቐነት ባርሰሎና 2-0 ቐፂዓ ኣብ ላዕለዋይ ጫፍ ሰሌዳ ላሊጋ ተቖይጣ ኣብዚ ብመጥቃዕቲ ሪያል ማድሪድ ተዓብሊሉ ኣብ ስታድዮም በርናባው ዝተኻየደ ፀወታ ባርሰሎና ብሳላ ብሉፅ ብቕዓት ሓላው ልዳታ ተርስገተን ክሳብ 70 ደቓይቕ ንማድሪድ ክትገጥኣ እኳ እንተኻለት ኣብ 71 ደቓይቕ ብራዚላዊ ቪኒሽዮስ ጁኒየር ብጸጋማይ ክንፊ መጺኡ ንዝገበረላ መጥቃዕቲ ግን ደው ከተብሎ ኣይከኣለትን 1-0 ተመሪሓ ወደ 19 ዓመትን 233 መዓልታትን ቪኒሽየስ በዛ ሸቱ ኣብ ኤል ክላሲኮ ብዕድመ ዝነእሰ ኣመዝጋቢ ሸቶ ዝብል ክብሪ ካብቲ ኣብ 2007 ወደ 19 ዓመትን 259 መዓልታትን እንከሎ ነዚ ክብሪ እዚ ዝበቕዐ ሊዮኔል መሲ ተረኪቡሎ እቲ ፀወታ 1-0 ተወዲኡ እናተባሃለ እንከሎ ኣብዛ ዓመተ ስፖርት ንመጀመርያ እዋን ናብ ሜዳ ዝወረደ ማሪያኖ ዲያዝ ኣብ መበል 91 ደቓይቕ ተቐይሩ ብምእታው ፈለማ ንዝረኸባ ኩዕሶ ኣብ ሰኪዕት ባርሳ ስለ ዘቐመጣ እቲ ፀወታ ብዓወት ማድሪድ 2-0 ተወዲኡ ኣብ ዝሓለፈ 7 ርክባት ዘን ክልተ ጋንታታት ንባርሳ ከተሰንፍ ዘይከኣለት ማድሪድ ነዛ ካቶሎንያዊት ክለብ ብ1 ነጥቢ በሊፃ ብ56 ነጥቢ ንሰሌዳ ላሊጋ ክትመርሖ ዝኽኣለት ክትከውን እንከላ ንኦሶስና 3-2 ዘፋኖ ሲቪያ ብ46 ነጥቢ ሳልሳይ ንማዮካ 1-0 ዝረትዐት ጌታፌ ብ45 ነጥቢ ራብዓይ ምስ እስፓኞል 1-1 ዝተፈላለየት ኣትሌቲኮ ማድሪድ ሓምሻይ ንሪያል ቫላዶሊድ 1-0 ሰዓረት ናይ ኣሌክሳንደር ኢሳቅ ሪያል ሶሲዳድ ድማ ብ43 ነጥቢ ሻድሻይ ደረጃ ሒዘን ኣለዋ ብቐዳም ኣብ ውድድር ቡንደስሊጋ ጀርመን ባየር ሙኒክ ንሆፌንሃይም 6-0 ኣብ ሰዓረትሉ ርክብ ደገፍቲ ባየር ሙኒክ ኣብ ልዕሊ ቢልዮነር ወናኒ ክለብ ሆፌንሃም ዲትማር ሆፕ ዘለዎም ጸልኢ ብልሳኖምን ብጽሑፍን ብምግላጽ ፀወታ ብተደጋጋሚ ኣብ መንጎ ደው ኢሉ እቶም ደገፍቲ ነቲ ናብ ሆፕ ዝዓለመ ኣዝዩ ኣጸያፊ ቃላት ዝሓዘ ጸርፍታቶም ደው ከብልዎ ነዚ ተገብረሎም ጽኑዕ ምሕጽንታ ዕሽሽ ስለ ዝበልዎ ተጻወትቲ ነቲ ግጥም ብምቁራጽ ናብ መቐየሪ ክዳን ኣምሪሖም ድሕሪ 5 ደቓይቕ ዳግማይ ናብ ሜዳ ተመሊሶም ነቲ ፀወታ ኣብ ዝቐጸልሉ ድማ እቲ ጸርፊ ደው ስለ ዘይበለ ናይ ክልቴን ጋንታታት ተጻወቲ ጎል ናይ ምእታው ስርሖም ሓዲጎም ነተን ዝተረፋ 13 ደቓይቕ ልክዕ ከም ደቂ ሓንቲ ጋንታ ንሓድሕዶም ኩዕሶ ኣብ ምቅብባል ኣሕሊፎም ኣካየትን ተጻወትን ክልቴን ጋንታታት ንሕማቕ ተግባራቶም ደገፍቲ ንምቋም ፀወቶም ደው ብምባሎም ብሓደ ወገን እኳ እንተተናእዱ ብኻልእ ወገን ድማ ጸለምቲ ተጻወቲ ዓሌታዊ ጸርፊ ክወርዶም እንከሎ ተመሳሳሊ ስጉምቲ ስለ ዘይረኣዩ ብደገፍቲ ኣብ ማሕበራዊ ገጻት ተሪር ነቐፌታ ወሪድዎም ማሕበር ኩዕሶ እግሪ ዓዲ እንግሊዝ ትሕቲ 12 ዓመት ዝዕድሚኦም ቆልዑ ኣብ እዋን ልምምድ ኩዕሶ ብርእሶም ንኽያርሙ ዘገድድ ሕጊ ኩዕሶ እግሪ ኣውፅኡ እቲ ማሕበር ነዚ ኣብ መባእታ ኣብያተ ትምህርቲ ዝትግበር ሕጊ ዘውፅአ እቶም ቆልዑ ምስ ምንቁልቋል ንጥፈት ኣእምሮ ንዝተኣሳሰሩ ሕማማት ከይቃልዑ ኢሉ እዩ ብመሰረት ሓበሬታ ላዕለዋይ ፈጻሚ ስራሕ ናይቲ ማሕበር ማርክ ቡሊንጋም እቲ ፌደሬሽን ኣብዚ ውሳኔ ክበጽሕ ዝኽኣለ ኣብ ዝሓለፈ ቀረባ እዋን ተጻወትቲ ኩዕሶ እግሪ ዝነበሩ ሰባት 3 ዕጽፊ ዝያዳ ናይቶም ኣብ ኩዕሶ እግሪ ዘይነጥፉ ሰባት ንሕማም ምንቁልቋል ንጥፈት ኣእምሮ ዝቃልዑ ምዃኖም ብመጽናዕቲ ድሕሪ ምርጋጽ እዩ በተወሳኺ መሰረት ትወፅኢ ዘሎ ሕጊ ካብ 12 ክሳብ 15 ዓመት ዝዕድሚኦም ኮቴቴታት ብዝተወሰነ መልክዑ ብርእሲ ክለማመዱ ዝፍቀደሎም ክኸውን እንከሎ ካብ 16 ክሳብ 17 ዓመት ዝዕድሚኦም በጽሕታት ድማ ኣብ ሰሙን ሓንሳብ ጥራይ ብርእሲ ናይ ምግጫው ልምምድ ከካይዱ ደረት ተገይርሎም ኣሎ
እንግሊዛዊት ክለብ ቶተንሃም ኣብ ዝሓለፈ ሰሙን ካብ ኩዕሶ እግሪ ወጻኢ ስማ ኣብ መዝገብ ክብረ ወሰን ጊንስ ክሰፍር በቂዑ ብምንታይ ዶ ትብሉ ኣለኹም? ብዝነውሐ መስርዕ ናይ ፓንኬክ ተባሂሉ ዝፍለጥ ሕብስቲ ወይ ድማ ቅጫ እዩ። መፍረናውቲ ክሽነ ኬንውድ ኣብ ክሽነ ሓድሽ ስታድየም እታ ክለብ 135 ፓንኬካት ዝሰንከተ ክኸውን ከሎ እቲ ሕብስታት ተርምስ በለ ድማ ነውሓቱ 130.86 ሜትሮ ተዓቂኑ። እዚ ድማ ካብታ ቀዲሙ ተታሒዙ ጸንሐ ክብረ ወሰን ብ20.1 ሜትሮ ዝነውሕ ኮይኑ ተረኺቡሎ። ከሳብ ሕጂ ዋንጫ ካብ ዘይትስዕም 12 ዓመታት ኣውፂራ ዘላ ቶተንሃም ነዚ ሓበሬታ ምስ ዘርግሐት ሓደ ደጋፊ መንገዲ ማሕበራዊ መራኸቢ ካልኦት ጋንታታት ብዓወት ታሪኽ ይሰርሓ ንሕና ከዓ ብካንኬክ ኢሉ ንክለቡ ክጎጥያ እንከሎ ሓደ ካልእ ድማ ኣብ መወዳእቱስ ዋንጫ ረኺብና ብምባል ኣላጊጹ። ኣቐዲሙ ብተደጋጋሚ ከም እተገልጸ ሊቨርፑል ኣብ ዝሓለፈ 2 ወርሕ ከተካይዶ ጸንሐት ግጥማት ፕሪምየር ሊግ ነቲ ብቐዳም ብዋትፎርድ ዝተነፍገቶ ክብረ ወሰን ዘይተሳዕርነት ክለብ ኣርሰናል ንምስባር እምበር ሻምፒዮን ንምዃንስ ዳርጋ 99 ሚእታዊት ርግጽ ካብ ዝኸውን ግዜ ወሲድ እዩ። ዓወት ሊቨርፑል ካብ ዘይዋሓጠሎም ወገናት ድማ ደገፍቲ ክለባት ኤቨርተንን ማንቸስተር ዩናይትድን ብቐዳምነት ዝጥቀሱ እዮም። እዚ ይኹን እምበር ዋላ ከም ሕሞር ይጠዓሞም ማይ ሓዊሶም ጎርዳዕ ከብልዎ ጥራዩ ዘለዎ እምበር ካልእ ኣማራጽስ የብሎምን። ናይ ነዊሕ እዋን ደጋፊ ክለብ ኤቨርተን ዝኾነ ሻምፒዮን መኸተ ጉስቲ ዓለምና ድማ ዝነበረን እንግሊዛዊ ቶኒ ብለው ግን ኣይውሕጥ ኣይዋሕጥ ሊቨርፑል ዋንጫ ፕሪምየር ሊግ እናልዓለት ብዓይንኻ ካብ ምርኣይ ዝኽፍእ የለን እሞ ፍልይ ዝበለ መደብ ኣለኒ ባህላ እዩ። ንሱ ነቲ ሒዝዎ ዘሎ መደብ ክዝርዝር እንከሎ ድማ ምስ ተጻዋታይ ማንቸስተር ዩናይትድ ዝነበረ ጋሪ ኔቨል ብዛዕባ እዚ ጉዳይ ተዘራሪብና ኢና፣ ኣብቲ ዕለት እቲ ኸዓ ሓቢርና ናብ ወርሒ ክንጓዓዝ ኢና ኢሉ። ኣብዚ እዋን ኣብ መደበር ቴሌቪዥን ስካይ ስፖርት ከም ተንታኒ ኩዕሶ እግሪ ኮይኑ ዝሰርሕ ዘሎ ጋሪ ኔቨል እውን ኣቐዲሙ ሊቨርፑል ዋንጫ ኣብ እትስብስፈሉ እዋን ነቲ ፍጻሜ ንኸይርእዮ ካብ ስራሕ ዕረፍቲ ከም ዝወስድ ሓቢሩ እዩ። 2019 ኣብ ቻይናዊት ከተማ ውሃን ጀሚሩ በብእዋኑ ናብ ዝተፈላለያ ሃገራት ዝልሕም ዘሎ ኮሮና ብዝብል ስም ዝፍለጥ ቫይረስ ዝስዕብ ቀታሊ ሕማም ከም ኣብ ካልኦት ዓውድታት ኣብ ንጥፍታት ስፖርት እውን ጽልዋታቱ ይሕዲሩሎ። ኤርትራውያን ተቐዳደምቲ ናትናኤል ብርሃንን ምርሃው ቅዱስን ክሳተፍሉ ኣብ ዝቐነዩ ዙር ሕቡራት ኢማራት ዓረብ 2 ኣባላት ስታፍ ናይ ሓንቲ ኢጣልያዊት ጋንታ ምልክታት ናይቲ ሕማም ስለ ዝተረኣዮም ክፍጸም 2 መድረኻት ምስ ተረፎ ከም ዝቋረጽ ተገይሩ እዩ። ብድሕሪ እዚ ብምልኦም ተቐዳደምትን ኣባላትን ናይተን ኣብቲ ዙር ዝተሳተፋ ጋንታታት መርመራ ዝተገብረሎም ክኸውን ከሎ ውጽኢት ክሳብ ዝንገሮም ድማ ኣብ ዘዕርፍሉ ሆቴል ክውሸቡ ተነጊርዎም። ኣካየድቲ ናይቲ ውድድር ብቐዳም ኣብ ዘርግሕዎ መግለጺ 167 ሰባት ካብቲ ሕማም ናጻ ከም ዝኾኑን ናይቶም ውጽኢቶም ዘይተወድአ ድማ ኣብ ቀጻሊ ካብ ሚኒስትሪ ጥዕና ናይቲ ሃገር ምስ ተዋህቦም ክሕብሩ ምዃኖምን ኣፍሊጦም ኣለዉ። ንኽልተ ቀነ ምድላዋት ከተካይድ ኢላ ናብ እስጳኛ ዝኣተወት ውሃን ዛል ዝተባለ ቻይናዊት ክለብ ኩዕሶ እግሪ ብድሕሪ መገሻኣ እቲ ሕማም ኣብ ቻይና ኣዝዩ ብምስፍሕፍሑ ብሰረፍ ፍርሒ ናብ ሃገራ ከይተመልሰት ንኽልተ ዋርሕ ኣብ እስጳኛ ተሓጺራላ። ኣብ ኢጣልያ ከም ኣብ ዝሓለፈ ሰሙን ኣብዚ ቀዳመ ሰንበት እውን ብሰንኪ ስጋት ናይ ዝሕማም 6 ግጥማት ሴራኣ ከይተሳለጠ ንኻልእ እዋን ተሰጋጊሩ። ኢጣልያዊት ክለብ ዩቨንቱስ ትሕቲ 23 ዓመት ንዝዕድሚዮም ተጻወቲ ዝሓቆፈት ጋንታኣ ምስ ሓንቲ 4 ካብ ኣባላታ ብኮሮና ቫይረስ ተለበዱ ናይ ሴሬቺ ጋንታ ብድሕሪ ምጽዋታ ክሳብ 8 መጋቢት ንተጻወታ ኣብ ውሸባ ኣእትያቶም። ኩሉ መደባት ልምምድ ናይታ ዓባይ ጋንታ ድማ ከም ዝስረዝ ጌራ። ክለብ ኣርሰናል ዝሓለፈ ቀዳም ሶኒ ንተካይዶ ግጥም ኣመልኪታ ጋዜጣዊ መግለጺ ኣብ ዘውጻትሉ ጋዜጠኛታት ረስኒ ሰዓል ምሕርሓር ጎረሮ ወይ ድማ ሕፅረት እስትንፋስ እንተለዎም በተወሳኺ እውን ናብ ኮሮና ቫይረስ ተራእየለን ሃገራት ጌሾም ተዳእነሮም ኮይኖም ሓበሬታ ክህቡ ብመልክዕ ወረቐት ምሕትት ኣቕሪባ ነይራ። እቶም ጋዜጠኛታት ካብቲ ቀሪቡ ዝነበረ ሕቶታት ንዝኾነት ሓንቲ ሕቶ እውን እወ ዝብል መልሲ እንተዳእለዎም ኮይኑ ድማ ናብቲ ጋዜጣ ዋዕላ ከይኣቱ ሓቢራቶም። ጀርመናዊት ክለብ ባየር ሙኒክን እንግሊዛዊት ክለብ ሳውዛምተንን ተጻወተን ዝኾነ ኣውቶግራፍ ከይፍርሙን ምስ ደገፍቲ መዘከርታ ስእሊ ከይትርፉን ኣጊደን ኣለዋ። እንግሊዛውያን ክለባት ኒውካስልን ዌስትሃምን ብወገነን ተጻወተን ንዝኾነ ይኹን ሰብ ሰላም ከይብሉ ከልኪለን ኣለዋ። መንግስቲ ስዊዘርላንድ ዝኾነ ይኹን ልዕሊ 1,000 ሰባት ዘሳትፍ ንጥፈታት ንኸይካየድ ብምእጋዱ ኣብ ዝሓለፈ ቀዳም ክካየዱ ተወጢኖም ዝነበሩ 24 ግጥማት ቀዳማይን ካልኣይን ሊጋት ናይቲ ሃገር ተሰሪዞም። ፌደሬሽን ሃገር ኣብ ዝመጽእ እዋን 30 ግጥማት ኣብ ዕጹ ማዕጾ ክግበሩ ከም ዝኽእሉ ኣፍኢሙሎ። ብቐዳም ኣብ ጃፓን ዝተኻየደ ስፖርታዊ ግጥማት ብምልኡ ብዘይተዓዛቢ ኣብ ዕጹ ማዕጾ ይተኻይዱ። ኣብ ዝመጽእ ክራማት ንኽሳለጡ ተመዲቦም ዘለዉ ኦሎምፒክ ቶኪዮን ውድድር ኩዕሶ እግሪ ኤሮ 2020 እውን ምክያዶም ኣብ ምልክት ሕቶ ኣትዩሎ።
ኣብ መወዳእታ ትማሊ ምሸት ብግጥማት ፖርትስማውዝን ኣርሰናልን ጀመረ ግጥም ኣውዲእካ ምሕላፍ ንዋንጫ ኤፍኤ ን3 መዓልታት ክቕጽል እዩ በቲ ወፂ ዘሎ መደብ መሰረት ድማ ሎም ምሸት ሰዓት 10:45 ቸልሲ ምስ ሊቨርፑል ሰዓት 11 ምሸት ሪዲንግ ምስ ሼፊልድ ዩናይትድ ዌስት ብሮምቪች ምስ ኒውካስል ጽባሕ ረቡዕ ሰዓት 10:45 ምሸት ሌስተር ሲቲ ምስ በርሚንግሃም ሼፊልድ ዌንስደይ ምስ ማንቸስተር ሲቲ ቶተናም ምስ ኖርዊች ሓሙስ ምሸት ኣብ ተመሳሳሊ ሰዓት ድማ ደርቢ ምስ ማንቸስተር ዩናይትድ ናብ ግጥም ርብዕ ፍጻሜ ንምስጋር ክተሓናነቐን ዝኸበርኩም ተኸታተልትና ንሎሚ ሰሉስ ኣዳሊናልኩም ዝነበርና ትሕዝቶ ስፖርት ኣብዚ ፈጺምና ኣለና ዝመጽእ ሰሉስ ብኻልእ ክሳብ ንራኸብ ንኹልና በብዘለናዮ ሰላም ሬድዮ ኤረና ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነጻ ሬድዮ እዩ እዚ ትከታተልዎ ዘለኹም ካብ ከተማ ፓሪስ ብቐጥታ ዝፍኖ ድምፂ ሬድዮ ኤረና እዩ ንምዝኻሩ ቀንዲ ነጥብታት ዜና ከስማዕኩም ኣብ ኤርትራ ነዊዕ ዓመታት ሰሪቱ ዘሎ ምግሃዝ ሰብኣዊ መሰላት ብዝኸፍአ መልክዑ ይቐጽል ምህላው ኣብ ጀኔቫ ዝተጋብአ መበል 43 ባይቶ ሰብኣዊ መሰላት ሕቡራት ሃገራት ኣተሓሳሲቡ ሃገራት ኣፍሪቃ ኣብ ቻይና ማህደረ ትምህርቲ ዝርከቡ ኣሽሓት ዜጋታትን ብህጹጽ ከይውፃን ፍሉይ ሕክምናዊ ምርመራ ከይገብራሎምን ዓቕሚ ከም ዝሓፀረን ተገሊጹ ናብ ሶማል ምስጢራዊ ዑደት ዘካየዱ 11 ኣባላት ባይቶ ኬንያ ናብ ሃገሮም ኣብ ዝተመልስሉ ኣብ ማዕርፎ ነፈርቲ ጆሞ ኬንያታ ከም ዝተኻየዱ ማዕከናት ዜና ካብ ናይሮቢ ሓቢረን ዝኸበርኩም ሰማዕትና ናይ ሰዓት ዚ ሓፈሻዊ ትሕዝቶና ኣብዚ ዛዚምና ኣሎና ስለምክትታልኩም ደጊምና ነመስግን ሰላም